ንብልን ከለና ንኣእምሮና ኾነ ንፍልጠትና ካብ ድሕረት ከም ዋልታ ኮይኑ ዝከላኸለልና እንተበልና ምግናና ይመስለን። ከምቲ ዘንብብ ይዕንብብ ከም ዝበሃል መፅሓፍ ንዓና ጠቓሚ እምበር ጎዳእ ከም ዘይኮነ ዓለም ትምስክሮ ሓቂ እዩ። እዚ ሕጂ ነቕርበልኩም እምበር ስለ ሓንቲ ሓደ ሰብ ዝፅሕፍን ዘንብብን ምስዘይፅሕፍን ዘየንብብን ሰብ ማዕረ ዝገበረት መፅሓፍ ኢና ክነቕርበልኩም። ወዲ ሰብ ብተፈጥሩ ነገራት ንምፍትሐን ንምፍላጥን ኢሉ መፅሓፍቲ ክፅሕፍን ከንብብን ዝውዕል። ንኣብነት ናይ ታሪክ፣ ልቢ ወለድ፣ ስነ ፍልጠትን ሃይማኖታዊ መፅሕፍትን ክንጠቅስ ንኽእል። ዝኸበርኩም ተዓዘብትና ንሎም እምበር ህዝቢ ዓለም ካብ ዝረኣዮም መፅሕፍቲ ንበይና ምስጢር ኮይና ትርከብ መፅሓፍ ኢና ከነቕርበልኩም። እዛ ይትረፍ ተራሰብ ተመሃራይ መምህርን ተመራማራይን ከንብባን ክርዳእን ዘይተኻለት መፅሓፍ ቮይኒች ወይ ድማ ማንዋስክሪፕት ትበሃል። እዛ ቮይኒች ማንዋስክሪፕት ዝተባሃለት ናይ ዓለምና ምስጢራዊት መፅሓፍ ኮይና መን ብመን ከም ዝተፃሕፈት ዝተፈልጠ ነገር የለን። ኮይኑ ድማ በዚ ምክንያት ዝበዝሕ ህዝቢ ካብ ፈላስፋታት ወፃኢ ብሰይጣን ከም ዝተፃሕፈት እዮም ዝኣምኖ። ነገር ግን ነዚ ኣገራሚት መፅሓፍ ከንብቡ ዝፈተኑ ሰባት ይትረፍ ከንብቡስ ነቲ ፊደል ክፈልይዎ ይከኣሎን። ሕጂ ከዓ እዛ መፅሓፍ ስለምንታይ ቮይኒች ከም ዝተባሃለትን ናይ መፅሓፍ ምስጢር ከመይ ከም ምዃኑን ክንርኢና። ብ1865 ዓ.ም ሓደ ዊልፍሬድ ቮይኒች ዝተባሃለ ካብ ክልተ ፖላንዳውያን ስድራ ኣብ ቴልሺ ትበሃል ሃገር ተወልደ። ኣብዚ ሕጂ ሰዓት እዚ ሃገር ሊትዌንያ ኮይና ብግዜ ቮይኒች ግን ኣብ ትሕቲ ግዝኣት ራሽያ ነበረት። ቮይኒች ኣብ ግዜ ጉብዝኑ ናይ ናፅነት መንፈስ ይስምዖ ስለ ዝነበረ ኣብ መበል 20ታት ዓመቱ ኣብ ሓንቲ ፕሮሌትያት ዝተባሃለት ውድብ ኣባል ኮይኑ ክሰርሕ ጀመረ። በዚ ውድብ ምክንያት ድማ ኣብ ውሽጢ ሳይበርያ ዝርከብ ቤት ማእሰር ተኣስረ። ነገር ግን ቮይኒች ካብ ግዜ ህፃንነቱ ጀሚሩ ኣዝዩ በሊሕ ስለ ዝነበረ ናይ 5 ዓመታት ፍርዱ ከይወደ ካብቲ ቤት ማሕቡስ ከምልጥ ከኣለ። ካብ ዝቐፂሉ ከዓ ነብሱ ካብቲ ፖለቲካዊ ውድብ ንምርሓቅ ጉዕዝኡ ናብ ሃምቦርግ ገበረ። ኣብኡ ምስ በፅሐ ድማ ዝነበሮ ትሕዝቶ ስለ ዘይነበሮ ነቲ ሓንቲ መነፅሩ ክሸጣ ተገደደ። በቲ ሸይጡ ዝረኸቦ ገንዘብ ገይሩ ከዓ ቲኬት ጉዕዞ ናይ መርከብ ናብ ከተማ ለንደን ቆረፀ። ቮይኒች ብዝሃሰሰ መልክዑ ስራሕ ናይቲ ዝዓየሉ ዝነበረ ውድብ ንቁሩብ ዓመታት ቀፀለ። ነገር ግን ድሕሪ ብዙሕ ናይ ጥይትን መውጋእትን ንመጠረሽታ ግዜ ነቲ ሓደገኛ ስርሑ ብድሕሪኡ ገዲፍዎ ተዓዝረ። ብፍልጠቱ ዘይሓምም ቮይኒች ካብ 18 ላዕሊ ቋንቋ ክዛረብ ዝኽእል ስለ ዝነበረ ጥንታውያን ቅርፃቅርፂ ክሸይጥ ጀመረ። በዚ ናይ ስራሕ ልምዲ እናሰርሐ ከሎ እምበር ነዛ ዓለም ዘገረመት መፅሓፍ ክረኽባ ዝኽኣለ። ከመይ ገይሩ ነዛ መፅሓፍ ከም ዝረኸባ እምበር ታሪኩ ክንፀወየልኩም። ግዚኡ 1912 ዓ.ም ነበረ። በዚ ግዜ እዚ እምበኣር ዊልፍሬድ ቮይኒች ክሳብ ሕጂ ስሙ ክፅዋዕ ዝገበረቶ መፅሓፍ ክረክብ ዝኽኣለ። ከምዚ ንዕዘቦ ዘለና ብ1912 ሓደ መዓልቲ ካብቲ ዝነበሮ ቦታ ሮማ ኢጣልያ 20 ኪሎ ሜትር ርሒቓ ትርከብ ቪላሞን ድሮጋኒ ዝተባሃለ ቤት ንባብ ዝረኸባ። ናብዚ ዝኸደሉ ምክንያት ከም መዓልታዊ ስርሑ መፅሓፍ ንምግዛእ ዝኣተወ። ልክዕ ናብቲ ቤት ንባብ ኣትዩ 30 ብርቂ ዝኾና መፅሓፍቲ ገዚ ይወፀ። ከምዝገመትኩምዎ ከዓ ካብተን 30 መፅሓፍቲ ቮይኒች ማንዋስክሪፕት ወይ ከዓ ማንም ሰብ ከንብቦን ክርድኦን ዘይክእል መፅሓፍ ኮይና ፀንሐት። ካብዚ ግዜ ዝጀሚሩ እምበር ንዝቐፀሉ ዓመታት ዊልፍሬድ ቮይኒች ሓዊስካ ካልኦት ምሁራት ነዛ ምስጢራዊት መፅሓፍ ግድላ ክፈትሑ ዘይከኣሉ። እዛ መፅሓፍ ካብ ምሕር ነዊሕ ዕድመ ምግባራ ዝተላዓለ እቲ ፅሑፍ ብናይ እንስሳታት ቆርበት ከምዝተፃሕፈ ኣብ መደምደምታ ተበፅሐ። ቀፂሎም እውን ነዛ መፅሓፍ ብካርበን ዲዝን ተፀኒዑ ምስተመርመረ ግና ኣብ 15 ክፍለ ዘመን ከምዝተፃሕፈት ኣረጋገፁ። ብካልኦት ተመራመርቲ ከዓ እዛ መፅሓፍ ኣብ ቤት መፅሓፍቲ ቪላሞን ድሮጋኒ ንልዕሊ 200 ዓመታት ከም ዝተቐመጠት ይገልፁ። ብሓፈሹ እዛ መፅሓፍ ካብ ዝተፃሕፈትሉ ዕለት ጀሚራ ንልዕሊ 600 ዓመታት ከም ዝገበረት ይሕብሩ። ኣብ ኣሜሪካ ክፍሊ ላዕለዋይ ወተሃደራዊ ቤት ፅሕፈት ዝሰርሕ ዝነበረ ዊልያም ፍረደሪክን መሳርሕቱን ኣብ ዓለም ካብ ዘለዉ ክኢላታት ክሪፕቶግራፈርስ ሓደ እዩ። ንሱ ቅድሚ እዛ መፅሓፍ ዓለም ኣዳናጊራ ዝነበረት ናይ ጃፓን መፅሓፍ ምሉእ ብምሉእ ምስጢሩ ፈቲሑ ናብ ህዝቢ ዓለም ዘርጊሕዋ ነይሩ እዩ። እዚ ናይ ዊልያምን መሳርሕቱን ዝና ዝሰምዑ ወነንቲ መፅሓፍቲ ቮይኒች ምስጢራ ንክፈትሑ ሃብዎም። ነገር ግን ዊልያም ነዛ መፅሓፍ ሓንቲ ፊደል ትኹን ከይተረድኦ ተስፋ ብምቁራፅ ኣይክእሎም ብምባል መለሰሎም። ብተወሳኺውን እዛ መፅሓፍ 240 ገጻት ዝሓዘት ኮይና ካብዚ 10 ገጻት ከም ዝጠፍአ እዩ ዝንገረላ። ተመራመርቲ ስነ ፍልጠትን ምሁራትን ከም ዝብልዎ እዛ መፅሓፍ ብዙሕ ምስጢርን ዘይፍለጡ ኮዳትን ከም ዘለዋ እዮም ዝገልፁ። እንተ እዚ ምስጢርን ኮዳትን ግና የናይና ዝብሉ ዘለው። ኣብ ውሽጢ እዚ መፅሓፍ ዝርከብ ቅድሚ ሕጂ ርኢናዮም ዘይንፈልጥ ዕምባባታት፣ ዝተፈላለዩ እንስሳታት፣ ከዋክብትን ምስሊ ዕንቅርቢትን ይርከቦ። ብተወሳኺን ክሳብ ሕጂ ህዝቢ ዘደናግር ዘሎ ኣብ ዝኾነ ገጽ ሓንቲ ሰበይቲ ብቐጠልያ ዝተመልአ ወሓዚ መሳልክት ሕምብስ ትረአ።
በዚ ግዜ እዩ ከዓ ስነ ፍልጠታውያን ብወገኖም ናይዛ መፅሓፍ ሓደ ሰለስተ ገጻት ተረዲእናዮ ክብሉ ይስምዖም። ካብ ዝተረድእዎ ገሊኡ ድማ እዛ መፅሓፍ 6 ምዕራፋት ከም ትሕዝ ኣረጋጊፆም ኣለው። እዘን ምዕራፋት ከዓ ናይ ዕምባባታት፣ ናይ ጠፈራዊ ምርምራት፣ ናይ ስነ ህይወት፣ ናይ ኣስትሮሎጂ፣ ናይ መድሃኒት ኣሰራርሓን መግብን እዮም። ካልኦት ተመራመርቲ ብግዲኦም ከም ዝግምትዎ ፀሓፍ እዛ መፅሓፍ ሮጀር በርከን እዩ ይብሉ። ነገር ግን እዚ ሰብኣይ ዝሞተሉ ዘመን ግን ብሽሕን 292 እዩ። ስለምንታይ ዳ ኣብ መውትኡ ብኸመይ ምዝ ይዛመደበልኩም? ቅድም ከም ዝገለጽናዮ ነዛ መፅሓፍ ንምፅናዕ ብካርቦን ዴቲንግ ክፅናዕ ከሎ ብ15 ክፍለ ዘመን ከምዝተፃሕፈት እዩ ዝገልጽ። ስለዚ በከን ነዛ መፅሓፍ ክፅሕፍ ዝኽእል ወይ ካብ 200 ዓመታት ነቢሩሎ ወይ ከዓ ዝሞተሉ ዕለት ብርግፅ ኣይፍለጥን ማለት እዩ። ነገር ግን እዚ ሓሳብ ብብዙሓት ተመራመርቲ ክንፀግ ፀኒሕ እዩ። ቀፂሎም እውን ወና ነዛ መፅሓፍ ዝነበረ ንጉስ ሮማ ሩዶልፍ ካልኣይ ይብሎ ንሱ ካብ እንዳ ሓደ መሸጣ መፅሓፍቲ ብከም ዝገዝኦ ይግለጽ። ቀፂሉ ሩዶልፍ ብፅኑዕ ካብ ዝሓመመሉ እዋን ንሓኪሙ ጃኮብስ ከም ዝሃቦ ይግምቶ። እዚ ክፍለጠሉ ዝኽኣለ በዚ ሕጂ ግዜ እዛ መፅሓፍ ብኡልትራቫዮለት ጨረርታ ገይራ ምስተረአየ ድማ ፌርማ ናይ ሓኪም ጃኮብስ ኮይኑ ፀኒሑ። ድሕሪ ዚ ሰብኣይ ቀፂሉ ነዛ መፅሓፍ ዝሓዘ እምበኣር ጆርጅ ባርሴፕ ዝተባሃለ ኣልኬሚስት ነበረ። ድሕሪ ሞት ጃኮብስ ን20 ዓመታት ክሳብ ዕለተ ሞቱ ነዛ ምስጢራዊት መፅሓፍ ንምርዳእ ዘይፈንቀሎ እምኒ ነበረን። ነገር ግን ከምቲ ልሙድ ሓንቲ ካብዛ መፅሓፍ ከይተረድአ ሞተ። ይኹን ግን ቅድሚ ምማቱ ንሓደ ፍሉጥ ተምሃራዩ ኣረኪብዎ ነበረ። እዛ መፅሓፍ ኣብ ኢድ ካልቸር ምስኣተወ ድማ ህዝቢ በቃ ምስጢራ ክፈትሓ ይኽብሉ ጀመሩ። ምክንያቱ ካልቸር ብጣዕሚ ዝተምሃረ ናይ ጥንታዊ ግብፂ ምስጢራዊ ዝኾነ ሂሮግራፊክስ ናይ ህንፃታት ስእሊ ፈቲሑ ስለ ዝነበረ። ብግዲ ሓቂ ግን ካብኡ ንላዕሊ ናይ መፅሓፍ ምስጢር እውን ከውፅኦ ይኽእል። ነገር ግን ንሱ ካብ መምህሩ ጆርጅ ዝተፈለየ ሓድሽ ነገር ክፈጥር ኣይከኣለን። ካብዚ ንንየው እምበኣር ካልቸር ዝሰርሓሉ ዝነበረ ቤተ መፅሓፍቲ ንልዕሊ 200 ዓመታት ዝተቐመጠት። ናብ ዊልፍሬድ ቮይኒች ምስ ንምለስ ነዛ መፅሓፍ ሰባት ኣብ ዘርእየሉ እዋን ንሰባት ዝተመለሱ ምስ ንዕዘብ ቮይኒች ነዛ መፅሓፍ ንዓበይቲ ስነ ፍልጠታውያን ተመራመርቲ ከይርአየን ንዖም ድማ ንምፍትሑ ስለ ዝኸበዶምን እዚኣ ናይ ሓሶት መፅሓፍ እያ ክብልዎ ተሰምዑ። ሕሉፍ ሓሊፎምን ንስኻይካ ፅሒፍካ ኢሎም ክጠራጠሩ ጀመሩ። ኣቐዲምና ከም ዝገለጽናዮ እዛ መፅሓፍ ብካርበን ዴቲንግ መርመራ ናይ 15 ክፍለ ዘመን ከም ምዃኑ ምስ ፈለጡ ግን ከኣምኑ ጀመሩ። ኣብ መወዳእቱኻ ህዝቢ በብወገኑ ግምታት ክህብ ከኣለ። ንሱ ድማ ገሊኡ እዛ መፅሓፍ ካብ ኣምላኽ የተላኢኻ፣ ገሊኡ ካብ ዘይንፈልጦ ዓለም ዝመፀ፣ ገሊኡ ዝዓበደ ሰብ ይፅሒፍዋ፣ ገሊኡ ድማ ዝጠፍኦ ቋንቋ ክብሉ መደምደምታ ተዋህቦ። ክቡራት ተዓዘብቲ ንሎሚ ዘቕረብናዮ መደብ እዚ ነይሩ። ኣብ ቀጻሊ ብካልእ መደብ ክሳብ ንረኸብ ሰላም ጥና።